ሰላም ኣምላኽ ንዓኻትኩም ይኹን ህዝቢ ኣምላኽ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንዓኹምን ንቤትኩምን ክኸውን ናይ ወትሩ ጸሎትናን ምንዮትናን እዩ። እምበኣርከስ ሎሚ ካብ ፔናኤል ቸርች ወይ ድማ ብመንገዲ ዩቲዩብ ቻነልና ትከታተሉ ፔናኤል ቸርች ቲቪ ዝብል ፕሮግራም ተኸታታሊ መደብ ሒዝና መጺና ኣለና። እቲ ተኸታታሊ ትምህርቲ ወይ ድማ ፕሮግራም ሒዝናዮ መጺና ዘለና ድማ ካብ መልእኽቲ ፊልጲ እዩ ክኸውን። እቲ ንጅምረሉ ድማ ከም ቀዳማይ ክፋል መእተዊ እዩ ክኸውን ወይ ድማ ከም ኢንትሮዳክሽን እዩ። ስለዚ እዚ ፕሮግራም እዚ ምሳና ኮንኩም ክትከታተልዎ ክትሓብርዎ ብፍቕሪ ኣምላኽ ንጽውዓኩም። ሰናይ ምክትታል ይኹነልኩም። ናብዚ መጽናዕትና ክንጅምር ኢና። ክልተ ጥቕሲ ምዕራፍ 1 ዘሎ ካብ ቁጽሪ 1 ክሳብ 2 ክነንብብ ኢና። ኩላትና ከምቲ ኩሉ ግዜ ንገብሮ ንኽብሪ ቃል ኣምላኽ ካብ ዘለናዮ ሓፍ ኢልና ክልተ ጥቕስታት ኣንቢብና ክንጅምር ኢና። ብስም የሱስ ከንብቦ እየ። ፊልጲ ምዕራፍ 1 ካብ ቁጽሪ 1። ጳውሎስን ጢሞቴዎስን ባሮት የሱስ ክርስቶስ፣ ናብቶም ኣብ ፊልጲ ብክርስቶስ ኢየሱስ ዘለዉ ኩላቶም ቅዱሳን፣ ምስ ኤጲስቆጶሳትን ዲያቆናትን፣ ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። እግዚኣብሔር ይመስገን። መልእኽቲ ጳውሎስ ናብ ሰብ ፊልጲ። ከም ዝበልኩኹም ሓጺር መእተዊ ንሎም መዓልቲ ክንርኢ ኢና። ናብዛ መጽሓፍ እዚኣ፣ ናብዚ ምዕራፍ 1 ክፍሊ ብክፍሊ፣ ጥቕሲ ብጥቕሲ እንዳገበርና ቅድሚ ምርኣይና። ስለዚ ንሎሚ ሓጺር መእተዊ ክንርኢ ኢና። ብጣዕሚ ሓጺር ሓጺር እኳ እንተዘይኮነ ግን ሓጺር። ሓደ ተዛራባይ ሰብ እንታይ ክብል ሰሚዐዮ፣ ሓጺር ጌርካ ተዛረብ ኢሎሞ እዮም መስለኒ። ሓጺር እየ ዝዛረብ ኢሉ። ግን ሓጺራ ሓጺራ ድማ ምንም ከይትኸውን መታን ግን ቁሩብ ክዛረብ ኢሉ። ሓጺር ሓጺር ተዛረብ ምስ በልዎ ይመስለኒ። እና ሓጺር ሓጺር እኳ እንተዘይኮነት ግን ድማ ሓጻር እያ። እግዚኣብሔር ይመስገን። ፊልጲ፣ እዛ መጽሓፍ እዚኣ፣ መጽሓፍ ፊልጲ ንመብዛሕትና እንተዝሓተኩም ትፈትዎም ጥቕስታት ካብ መጽሓፍ ቅዱስ እንተዝብለኩም፣ ብገለስ ሓንትስ ኣይትሰኣናን እያ ኢለ ይግምት። ካብ ፊልጲ ብዙሕ ድፍተዋ ጥቕስታት ኣብ መጽሓፍ ፊልጲ ስለ ዘለዋ፣ ቁሩብ ሰከንድስ ክህበኩም እሞ እስኪ ዘክሩ። ካብ መጽሓፍ ፊልጲስ ትጠቕስዎ ወይ ድማ ኣብ ገለ መንደቕ፣ ምናልባት ኣብ ገዛኹም ኣብ ሳሎንኩም ዘሎ ኣሎ ድዩ? ኦኬ፣ ሓደ ተረኺቡ። ክልተ ኣሎ ድዩ ኣብ መንደቕኩም? ካብ መጽሓፍ ፊልጲ ሰለስተ፣ ኣርባዕተ፣ ኣርባዕተ ንኣብነት፣ ብጎይታ ተሓጎሱ። ደጊመ እብለኩም ኣለኹ፣ ተሓጎሱ። ከምዚ ዓይነት ጥቕስታት ኣብ ምዕራፍ 1 ድማ ቁጽሪ 20፣ ንኣይ ህይወተይ ክርስቶስ እዩ፣ ምሟት እውን ረብሓ እዩ። ኣብ ምዕራፍ 4 ኤጌን ድማ ቁጽሪ 13፣ እዚ መብዛሕትና ንፈትዎ ጥቕሲ እዩ። በቲ ሓይሊ ዝህበኒ ንኹሉ እንታይ ንብል? እኽእሎ እየ፣ እግዚኣብሔር ይመስገን። ምዕራፍ 4 ድማ ኤጌን እጂ እውን ኣምላኸይ ከኣ፣ ዝክርዋ ዶ እዚኣ? ከምቲ መጠን ሃብቱ ብክብሪ ብክርስቶስ ኢየሱስ ገይሩ ድሌትኩም ዘበለ እንታይ ይግበሮ? ክመልኣልኩም እዩ ዝብል። እግዚኣብሔር ይመስገን። እና ብዙሕ ንፈትዎም ጥቕስታት ሲ ኣብዛ መጽሓፍ እዚኣ ንረክብ ኢና። ተፈታዊት ጥቕሲ እያ። ተፈታዊት እባ መጽሓፍ እያ። ጳውሎስ ነዛ ደብዳቤ እዚኣ ኣርባዕተ ምዕራፋት ጥራይ ዘለዋ ሓጻር መልእኽቲ እያ ክጽሕፋ ከሎ፣ ብዋናነት ምኽንያቱ ምስጋና እዩ ነይሩ። ስለቲ ሰብ ፊልጲ ዝገበሩሉ ነገር ከመስግኖም መታን እዩ እዛ መልእኽቲ እዚኣ ጽሒፍዋ። ግን እቲ ጸሓፊኡ ጳውሎስ ስለ ዝኾነ፣ በቃ ቴንኪዩ፣ ኣመስግን ኢሉ ክውዳእ ኣይክእልን እዩ። ምስጋና ምስ ጀመረስ ብዙሕ ዝበሃል ነገር ኣለዎ ሰብኣይ። ስለዚ ኣርባዕተ ምዕራፋት ሲ ከይዱ። እታ ዋና መልእኽቱ፣ እታ ዋና ምኽንያት መጽሓፊኡ ምስጋና እያ። ነገር ግን ድማ ብዙሕ ኣብኡ ብዙሕ ዝተባህለ ነገር ኣሎ። እግዚኣብሔር ኣምላኽ ዝተመስገነ ይኹን። ከም በዓል ቆሮንጦስ ዓይነት ኮሬክቲቭ ሌተርስ ዝበሃሉ ከምኡ ዓይነት መጽሓፍ ኣይኮነትን መጽሓፍ ፊልጵ። ገላትያ፣ ቆሮንጦስ ሽግር ስለ ዘለዎም ነቲ ሽግር እቲ ንምፍታሕ ንምእራም ዝተጻሕፈ እዩ እና ብዙሕ ኣሸጋሪ መጽሓፍ ኣይኮነን። ከም በዓል ቆሮንጦስ ገላትያ ሲ ኮሬክቲቭ ሌተርስ ኣይኮነን። ሲምፕሊ ንምስጋና እዩ ጽሒፉ። ግን ንምስጋና ክጽሕፍ ከሎ እግረ መንገዱ ድማ ገለ መጠንቀቕታ ገለ እውን መእረምታ እውን ሂቡሎ። ንኣብነት ኣብ ምዕራፍ 3 ቁጽሪ 1 ነታ መልእኽቱ ዝዛዘማ ይመስል እሞ ዳሕራይ መሊሱ ድማ ይቅጽላ። ክቅጽል ከሎ ሓንቲ መጠንቀቕታ ኣቕሪቡሎ። ብዝተረፈ ኣሕዋተየ ኢሉ፣ ብጎይታ ባህ ይበልኩም። እዚ መሊሰ ንምጽሓፍ ንኣይ ጭንቂ ነገር ኣይኮነን፣ ንኣኻትኩም ግና ንጽንዓትኩም እዩ ምስ በለ ኣብ ቁጽሪ 2 ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ ተጠንቀቑ ይብል። ምዕራፍ 4 እውን ኣብ ማእኸል እዛ ማሕበር እዚኣ ዝተባእሳ ክልተ ደቂ ኣንስትዮ ስለ ዝነበራ ነዘን ክልተ ደቂ ኣንስትዮ ክሰማማዓ መታን፣ ናብ ሓድነት ክመጣ መታን፣ ሽግረን ክፈትሓ መታን፣ ሓደ ሲሲጎስ ዝበሃል ሰብኣይ ድማ ንኣተን ክድግፈን፣ እዚ ሽግር እዚ ካብ ማእኸል ከወግድዎ መታንሲ ኣብ ምዕራፍ 4 እውን ተዛሪቡ ኣሎ። ስለዚ ንምስጋና ዝተጻሕፈ እኳ መጽሓፍ እንተኾነ ግን እግረ መንገዱ ድማ መጠንቀቕታ እውን ኣቕሪቡ ኣሎ፣ እግረ መንገዱ እውን ድማ መእረምታ እውን ኣቕሪቡ ኣሎ። ከም በዓል ሮሜ ዓይነት ድማ ሄቪ ዶክትሪናል መጽሓፍ ድማ ኣይኮነን። ከምዚ ስነ መለኮት ድበዝሖ ዓይነት ኣይኮነን። ሲምፕል መጽሓፍ እዩ። ኣርባዕተ ምዕራፋት እዮም። ብጣዕሚ ቀሊል ብዝኾነ መንገዲ እዩ ጽሒፍዎ። ነገር ግን ድማ ኣብዘን ኣርባዕተ ሓጸርቲ ምዕራፋት ናይ ጳውሎስ ቀንዲ ትምህርታት እውን ብገገለ ማለት ሕጽር ሕጽር ብዝበሉ ጥቕስታት እውን ይርከብ እዩ ኣብዚ መጽሓፍ እዚ። ንኣብነት ናይ ጳውሎስ ኣብ ሮሜ ንረኽቦ፣ ኣብ ኤፌሶን ንረኽቦ ኣውራ ዝበሃል ትምህርቱ ሲ ጽድቂ ብእምነት ከም ተረኽበ እዩ ምሽ? እዚኣ ሕጽር ብዝበለት መንገዲ ኣብ ምዕራፍ 3 ቁጽሪ 8ን 9ን ንረኽባ። ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቀይ ሒዘ ኣይኮነን። ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለቲ ብሉጽ ፍልጠት ክርስቶስ ኢየሱስ ጎይታይ ኢለ ስሊኡ እዚ ኩሉ እተወጻእኹ ኩሉ ከም ወጻኣ እቆጽሮ ከም ጓሓፍ እቆጽሮ ኣለኹ ይብል። ሕጂ ሓንቲ ሓጻር ክልተ ጥቕስታት እያ፣ ግን ተሪእኹሞ ድማ ዝርዝሩስ ኩሉ ነገር ኣብኡ ኣሎ። ኣብ ምዕራፍ 3 ኤጌን ቁጽሪ 20 ድማ እንድሕር ኬድና ኣብ ኤፌሶን ዘሎ ዓይነት መልእኽቲ ንረክብ። ንሕና ግና ሃገርና ኣብ ሰማያት እያ። ክሳብ ቁጽሪ 21። ካብኣ እውን መድሓኒ ንሱ ጎይታና ኢየሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክምለኸሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ ኢሉ ድማ ይነግረና ማለት እዩ። ዳሕራይ ኣብቲ ክፍልታት ክንመጽእ ከለና ስለ ንረኽቦ ሕጂ ከም መእተዊ ጥራይ እየ ዝጠቕሰልኩም ዘለኹ። ግን እንታይ ክብለኩም ደልየስ ሄቪ ድኾነ ዶክትሪናል ነገር እኳ እንተ ዘይብሉ ፊልጲ እተን ኣውራ ኣውራ ነገራት ግን ድማ ተጠቒሰን። ኣብ ምዕራፍ 2 እውን እንድሕር ኬድና ምዕራፍ 2 ካብ ቁጽሪ 5 ክሳብ 11 ክርስቶሎጂ ብዛዕባ ትምህርተ ክርስቶስ ኣውራ ክፍልስ ኣብኡ ኣለና። እሱ ኣምላክ ክንሱ ነገር ግን ከም ምምንዛእ ከይረኣየ መልክእ ባርያ ወሲዱስ ናብዛ ምድሪ እዚኣ ከም ዝመጸ ከም ተኣዘዘ ይነግረና ማለት እዩ። ስለዚ ብዛዕባ ክርስቶሎጂ ክንርኢ እንከሎናስ ካብተን ዝጥቀሳ ኣውራ ክፍልታት ምዕራፍ 2 ካብ ቁጽሪ 5 ክሳብ 11 ዘሎ እዩ። ንምስጋና እኳ እንተጸሓፎ ኣብ ማእኸል ማእኸልሲ ቀንዲ ትምህርታት ናይ ክርስትና እውን የእትወሉ እዩ ነይሩ። እግዚኣብሔር ዝተመስገነ ይኹን። ካልእ ድማ እንታይ ንረክብ መስለኩም? ኣብዚ መጽሓፍ እዚ ኣጌን ሄቪ ዝኾነ ዶክትሪናል ነገር እንተዘይብሉ እውን ግን ድማ እንታይ ንረክብ መስለኩም? ሓደ ደስ ዘብለኒ ነገር ኣሎ። ናይ ጳውሎስ ሓሳብ፣ ናይ ጳውሎስ ብእንግሊሽ ናይ ጳውሎስ ማይንድ፣ ናይ ጳውሎስ ንነገራት ዘለዎ ኣረኣእያን ኣመለኻኽታንሲ ከም ክርስትያን ዝህቦ ምላሽ፣ ከም ክርስትያን ዝኾኖ ነገርሲ ኣብዚ መጽሓፍ እዚ ንረኽቦ ኢና። እታ ኣንቶይ ዝጠቐስናያ ናይ ህይወተይ ክርስቶስ እዩ፣ ምሟቱን ረብሓ እዩ ክብል ከሎ እኮ ጳውሎስ ንህይወት፣ ጳውሎስ ንሞት ከመይ ከም ዝሪኦ እኮ እዩ ዘርእየና። ኣብ ምዕራፍ 1 ኣብቲ እዚ ዝተባህለሉ ክፍሊ ምዕራፍ 1 21 ከባቢ ጳውሎስ ንሞት ከምዚ ላዕላይ ገዛን ኣፕስቴርስ ዳውንስቴርስ እዩ ዝገብራ። እንተ ኸድኩ ይሓይሽ ንኣይ፣ እንተ ጸናሕኩ ድማ ንኣኻትኩም ኣብዚ ከገልግለኩም መታን ጽቡቕ። ከምዚ ንሕና ሕጂ ሞት ብጣዕሚ ዘፍርሓና ገለ ዓይነት ነገር ድኾነስ ንጳውሎስ ግን ከምኡ ኣይኮነን። ንሞት ረብሓ እዩ ኢሉ መጺና ናብኡ። ስለዚ ናይ ጳውሎስ ማይንድ፣ ናይ ጳውሎስ ንነገራት ዘለዎ ኣረኣእያሲ ኣብዚ መጽሓፍ እዚ እናረኸብናዮ ኢና ንኸይድ። ጳውሎስ ኣብ ቤት ማእሰርቲ ከሎ እዩ እዚ መጽሓፍ እዚ ጽሒፍዎ። ኣብ ቤት ማእሰርቲ ኮይኑ፣ እታ ኣንቶይ ዝጠቐስናያ ምዕራፍ 4 ቁጽሪ 4። ኢንፋክት እሳ ጥራይ ደይኮነስ ኣብ ኩለን ምዕራፋት ተሓጎሱ ኣለዉ። ኣብ ቤት ማእሰርቲ ኮይኑስ ተሓጎሱ። ብምንታይ ተሓጎሱ? ብጎይታ ተሓጎሱ። ሕጂ ጳውሎስ ሽግር፣ ሰፈሪንግ ናብኡ ክመጽእ ከሎስ ነገሩ ኩሉ ኣውድቕ ኣቢሉ ምስጋና ሓዲጉ ሓጎስ ገዲፉ ገለ ዲፕሬስድ ዝኸውን ዓይነት ኣማኒ ኣይኮነን። ኣብ ማእኸል ሽግሩስ እሱ ከምኡ ደው ኢሉስ ንኻልኦት ከማንሲ ንምጽንናዕ ዝኸውን ሰብ እዩ። ኢየሱስ ክርስቶስ ጎይታ እዩ። ስለዚ ክርስትያን ኣብ ህይወቱ ከምኡ ዓይነት ነገር ክመጾ ከሎስ እንታይ ዓይነት ምላሽ ክህብ ይግብኦ ንዝብልሲ እግረ መንገድናስ ክንሪኦ ንኽእል ኢና። ካብኡ ካልእ ድማ እንታይ ኣሎ መስለኩም? ኣብኡ ሃቐንኦም ግጉይ ዝኾነ ዘይጽሩይ ዝኾነ ሞቲቭ ዘለዎም ሰባት ወንጌል እናሰበኹ ግን ንጳውሎስ ከግድድሉ ከለዉ ጳውሎስ ንኦሙን እንታይ ዓይነት ምላሽ ሂቡስ ኣብኡ ትርእይዎ ኢኹም። መነጽር ኮይና ከም ዊንዶሲ ንናይ ጳውሎስ ህይወት ተርእየና እያ እዛ መጽሓፍ እዚኣ። ጳውሎስ እንታይ ኢሉ መስለኩም? ንኣይ እኳ የግድዱለይም ግን it's okay ወንጌል ይስበኽ ተኾይኑሲ I'm happy ኢሉ። እሱ ብዛዕባ ክርስቶስ እዩ ነገሩ። ኢንፋክት ካብዛ መጽሓፍ እዚኣ ሓደ ነገር ብዛዕባ ጳውሎስ ንርድኦ ነገር እንታይ ይመስለኩም? ንሞት ከምዚ ገይሩ ዝሪኦ፣ ሽግር ኣብ ህይወቱ ክመጽእ ከሎስ ተሓጒሱስ ንተሓጎስ ዝብለሉ፣ ሰባት እውን ኣብ ልዕሊኡስ ሽግር ክውስኹ ከጻብብሉ ከለውስ ኣይ ደሓን ወንጌል ይሰበኽ ድብለሉ ምኽንያት እንታይ እዩ እንድሕር ኢልና ምስጢር ሓደ ንረኽቦሲ ጳውሎስ ብክርስቶስ ዝተመልአ ሰብ እዩ። ኣተሓሳስብኡ ነገሩ ኩሉሲ ብምንታይ ተቐንዩ ይመስለኩም? ብክራይስት በቃ ብክርስቶስ ኢየሱስ ተቀንየ እንታይ ይበሃል? ተቓንዩ እዩ። ብክርስቶስ ኢየሱስ ዝተቓነየ ኣእምሮ እዩ ዘለዎ። ሓሳብ ክርስቶስ ኣባኻትኩም ይኹን እዩ ዝብል እሱ። ነቲ ናይ ላዕሊ ነቲ ናይ ክርስቶስ ኢየሱስ ነገርሲ እናሓሰበን ንኣና እውን ክንሓስብ እዩ ዝነግረና። ስለዚ the mind of Christ ናይ ክርስቶስ ኢየሱስ ሓሳብ ኣብኡ ስለ ዘሎ እዩ። ስለዚ ካብዛ መጽሓፍ እዚኣ ናይ ጳውሎስ ኣተሓሳስባ፣ ናይ ጳውሎስ ንነገራት ዘለዎ ምላሽ ከም መስኮት ኮይና ተርእየና እያ እዛ መጽሓፍ። ሕጂ ናብቲ ታሪካዊ ድሕረ ባይታ ናይዛ መጽሓፍ እዚኣ ከእትወኩም። መጀመርያ ካብታ ከተማ ክንጅምር። ከተማ ፊልጲ። ከተማ ፊልጲ ቅድሚ ክርስቶስ BC 368 ዓመት ከባቢ ዝተመስረተት ከተማ እያ። እቲ ሽም ድማ ዝወሰደቶ ካብቲ መጀመርያ ክትስረት ከላ እታ ከተማ ዝሰረታ ንጉስ ፊሊፕ ዳግማዊ፣ ፊሊፕ ዘ ሰከንድ ዝበሃል፣ ካብዚ ሰብ እዚ እያ እቲ ሽም እውን ወሲዳ። ናይ ግሪክ ንጉስ እዩ። እዚ ሰብ ወዱ ድማ ኣዘቢቑ ፌመስ ዝኾነ ፍሉጥ ዝኾነ እዩ። ፊሊፕ ዘ ሰከንድ ማለት ኣቦኡ ንኣሌክሳንደር ዘ ግሬት እዩ። ካብዚ ሰብ እዚ እዩ ሽማ ተወሲዱ እዛ ከተማ። ከተማ ፊልጲ ኣብ ኣውሮጳ እያ ትርከብ፣ ኣብ ግሪክ። ኣብ ግሪክ እውን ሰሜናዊ ኣውራጃ መቄዶንያ ዝበሃል ኣብኡ ዘላ ከተማ እያ። ናብ ኤስያ ድማ ተዳቡ ከተማ እያ። ኣብ ማእኸል ናይ ኣውሮጳስ ናይ መወዳእታ ጫፍ ዓይነት እያ። ስለዚ ኣብ ማእኸል ኤዥያን ኣብ ማእኸል ኣውሮጳን ደላ ከተማ እያ። ብዙህ ማውንቴንየስ ዝኾነ ከባቢ እዩ እቲ ከባቢ። ብዙህ ማውንቴንየስ ዝኾነ ከባቢ ኮይኑ ኣብ ማእኸል ግን ፕሌን ነገር ኣሎ። ኣብታ ፕሌን፣ ኣብታ ጎልጎል እያ እዛ ከተማ እዚኣ ዘላ። ስለዚ ስትራቴጂክ ዝኾነት ከተማ እያ። ካብ ኣውሮጳ፣ ካብ ኤዥያ ንንግዲ ኮነ ንዝተፈላለየ ነገርሲ ክተሓላለፉ ከለውስ መተሓላለፊ ዝኾነት ስትራቴጂክሊ ኣገዳሲት ዝኾነት ከተማ እያ እዛ ከተማ እዚኣ። ኣብዛ ከተማ እዚኣ ድማ ብዙሃት ጡረታ ይበሃል ብትግርኛ እውን? ጡረታ ምሽ ይበሃል? ጡረታ ዝወፁ ናይ ሮም ወተሃደራት ዝቕመጡላ እያ ነይራ። ብብዝሒ ሮማውያን ወተሃደራት ኣብ ገለ ሚሽን ጸኒሖም ገለገለ ዳሕራይ ናብ ሮም፣ ናብታ ዋና ከተማኣ ናብ ሮም፣ ናብ ጥልያንሲ ኣይመልስዎምን ነይሮም። ሓድሽ ግዝኣት ደልዮምሲ ኣብኡ እንታይ ይገብርዎ ነይሮም? የቐምጥዎም ነይሮም። ምኽንያቱ ወተሃደር ተበዚሑሲ ኣብቲ መንግስትን ኣብቲ ከባብንሲ ዝኸውን ፍርሒ ስለ ዘሎ፣ ስለዚ እዞም ወተሃደራት ሪታየር ክገብሩ ከለውሲ ናብዛ ከተማ እዚኣ ብብዝሒ ኣቐሚጦሞም ነይሮም። ኢንፋክት ኣብ ግብረ ሃዋርያት ምዕራፍ 16 ቁጽሪ 10፣ 12 ሓዳስ ግዝኣት ሮም ስለ ዝብላ፣ ከመይ ኢላ ዳ ሓዳሽ ኮነት? ቅድሚ 368 ዓመት ብኣቡና ኣሌክሳንደር ደ ግሬት እንድሕር ተሰሪታሲ ገለ የለ ነይረ። ግን ዳሕራይ እንታይ እየ ረኺበ መስለኩም? እቲ ከምኡ ዝብለሉ ምኽንያት ካብቲ ምስረት ነዊሕ ገይራ እያ። ግን ድማ ብዙህ ሮማውያን ወተሃደራት ድማ ክቕመጡላ ዝጀመሩ ኣብዚ እዚ ጽሑፍ እዚ ኣብ ዝጸሓፈሉ ዘመን ከባቢ። ስለዚ ብዙሃት ወተሃደራት ነይሮም። ሕጂ ድሕረ ባይታ እዚ ኩሉ ክበሃል ከሎ እንታይ ከ ኣገዳስነቱ ክትብሉ ትኽእሉ ኢኹም። ሓንቲ ኣገዳስነቱ ከርእየኩም ንኣብነት። ዳትስ ዋይ ምዕራፍ 1 ጳውሎስ ብዛዕባ እቶም ዝደሓኑ ወተሃደራት ክነግሮም ከሎ፣ ዳሕራይ ክንቅጽል ከለና ኣብ ኔክስት ዊክ ክንመጾ ኢና። ካብዚኣቶም ኣብ ሮሚ ተኣሲሩ ነይሩ። ካብቶም ዘብአኛታሲ ከምዚ ዓይነት ሰባሲ ናብ ጎይታ ይመጹ ኣለዉ ክብሎም ክጽሕፈሎም ከሎስ ንኦም ብጣዕሚ ሚኒንግ ይህብ እዩ። ብጣዕሚ ሓደ ኣገዳሲ ነገር እዩ ንኦም። ስለዚ ከምዚ ዓይነት ከተማ እያ ነይራ እዛ ከተማ እዚኣ። ናብታ ማሕበር ድማ ክንመጽእ። እታ ማሕበር ኣብ መሰራርታኣ ከመይ ከም ዝኾነ ኣብ ግብረ ሃዋርያት ምዕራፍ 16 ካብ ፍቕዲ 6 ክሳብ መወዳእታ ክሳብ ቁጽሪ 40 ኣለና። ወንጌል ንመጀመርያ ግዜ ናብ ኣውሮጳ ሰጊሩ ቤተ ክርስቲያን ንመጀመርያ ግዜ ክትስረት ከላ በዛ ከተማ እዚኣ እዩ ተጀሚሩ። ናይ መጀመርያ ኣውሮጳዊት ከተማ ወንጌል ድበጽሓን ማሕበር ድማ ንመጀመርያ ግዜ ዝተጀመረላን ከተማሲ ከተማ ፊልጵ እያ። በዓል ጳውሎስ ግብረ ሃዋርያት ምዕራፍ 13 ናብ ኩሉ ክኸዱ እኳ መንፈስ ቅዱስ ሓፈሻዊ ዝኾነ ተልእኾ ሂብዎም እኳ እንተነበረ ድማ እናኸዱ ወንጌል እናሰበኹ ጸኒሆም እዮም። ቀዳማይ ዙር ከይዱ እዩ ጳውሎስ። ካልኣይ ዙር ኣብ ዝመጸሉ ግዜ እዩ ብፍሉይ መንገዲ ናብዛ ከተማ እዚኣ ክመጽእ መንፈስ ኣምላኽ መሪህዎ ናብዛ ከተማ እዚኣ መጺኡ። ኣብ ምዕራፍ 16 ግብረ ሃዋርያት ቁጽሪ 7 ናብ ቢታንያ ክኸዱ ፈተኑ፣ መንፈስ የሱስ ግና ይብለና ኣብኡ ኣይፈቐደሎምን። ናብ ካልእ ከተማ ክኸዱ ፈቲኖም፣ መንፈስ የሱስ ግና እንታይ ገበሮምን ይብለና? ኣይፈቐደሎምን። ዳሕራይ ኣብ ቁጽሪ 10 ድማ ውርድ ኢልኩም ክተንብቡ ከለኹም፣ ንሱ ራእይ ምስ ረኣየ፣ ወንጌል ክንሰብከሎም ኣምላክ ከም ዝጸውኣና ተረዲእና፣ ብኡ ብኡ ናብ መቄዶንያ ክንከይድ ደሊና። መቄዶንያ እታ ኣውራጃ ፊልጲ ዘለዋ እያ። ስለዚ ናብ መቄዶንያ ንኽኸዱሲ ፍሉይ ዝኾነ ምርሒት ረኺቦም እዮም በዓል ጳውሎስ ናብ መቄዶንያ ዝመጹ። ዳሕራይ ናብ መቄዶንያ ምስ መጹ ይጠቕሰልና እዩ ብዙሕ ከተማታት፣ በዚአን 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 ከተማታት ሓሊፍና ይብል። ምንም ዝገበርዎ ነገር ኣይነግረናን እዩ። ስለዚ መንፈሳዊ ነገር ከም ዝገበሩ፣ ገለ ነገር ከም ዘጓነፎም፣ ዝተፈጥረ ነገር ሓደ ነገር ኣብ ካልኦት ኣይነገረናን። ኣብዛ ከተማ እዚኣ ኣብ ከተማ ፊልጲ ምስ በጽሑ ግን ሓደ ነገር ኮይኑ፣ ጳውሎስ ናብ ዝኾነ ከተማ ክኸይድ ከሎ ሓደ ዝገብሮ ልማድ ነይሩ። ናብ ዝኾነ ከተማ ክኣቱ ከሎ መጀመርያ ድገብር እንታይ ይመስለኩም? ነቶም ኣሕዋቱ እዩ ዝደሊ። መበገሲኡ ኣይሁዳውያን እዩ። ኣይሁዳዊ ኣብዚ ኣበይ ኣሎ ኢሉ ይደሊ። ቤት ጸሎት ወይ ድማ ብኣማርኛ ምኩራብ፣ ብእንግሊሽ ሲናጎግ ድበሃል፣ ሲናጎግ ኣሎ እንድሕር ኮይኑ፣ ቤት ጸሎት ናይ ኣይሁድ ኣሎ እንድሕር ኮይኑ፣ ኣብቲ ቤት ጸሎት ከይዱ እዩ ወንጌል ምስባኽ ድጅምር። ኣብ ድኾነ ከተማ ክኣቱ ከሎ፣ ኣብዛ ከተማ ፊልጲ እውን ምስ መጸ ደልዩ፣ ግን ቤት ጸሎት ኣይኮነን ረኺቡ። ኣብ ጥቓ እቲ ሩባ ዝጽልያ ነይረን። እንታይ ማለት እዩ? ኣብዛ ከተማ እዚኣ፣ ኣብ ከተማ ፊልጲ ቤት ጸሎት ኣይነበረን፣ ሲናጎግ ኣይነበረን። ነገር ግን ውሕዳት ሰባት ነይሮም፣ ደቂ ኣንስትዮ ድማ ነይረን። ኣብቲ ጥቓ ሩባስ ይጽልዩ ከም ዝነበሩ ይነግረና። 10 ኣይሁዳውያን ቤተሰብ ወይ 10 ኣሰብኡት ኣለዉ እንድሕር ኮይኖም፣ ሓንቲ ቤት ጸሎት ይጅምሩ። 10 ዝመልኡ እንድሕር ደይ ኮይኖም ግን፣ ትሕቲ 10 እንድሕር ኮይኖም ግን ቤት ጸሎት ኣይገብሩን እዮም። ባይ ዘ ወይ፣ ቤተ ክርስቲያን ሕዚ ህንጻ ኣይኮነን። ቤተ ክርስቲያን ንህና ኢና፣ እቶም ሰባት ኢና፣ እቶም ብክርስቶስ ኢየሱስ ዝድሃና ኢና ክበሃል ከሎስ፣ ገና ካብ ኣይሁዳውያን ግዜ እኳ ጀሚሩስ ከምኡ እኮ እዩ። እቲ ቤት ጸሎት ክጅመርሲ ድኾነ ህንጻ ሰኢሎምሲ ኣይገብሩን እዮም። ሰብ እዩ ዝድለ መጀመርያ። 10 ሰባት እንድሕር ኣለዉ እንተኾይኖምሲ ኣብኡ ቤት ጸሎት ኢሎም ይጅምሩ። ስለዚ 10 ሰባት ይመልኡ ስለ ዘይነበሩ ኣብዛ ከተማ እዚኣ ቤት ጸሎት ኣይነበሮምን። ኣብቲ ጥቓ ሩባ ግን ከይዶም ይጽልዩ ከም ዝነበሩ ይነግረና። ኣብ ቁጽሪ 16፣ ግብሪ ሃዋርያት 16 እየ ደለኹ። ብመዓልቲ ሰንበት ከኣ ካብ ኣንቀጽ እታ ከተማ ወጺእና፣ ኣብ ጥቓ እቲ ጸሎት ዝግበሮ ዝነበረ ርባ ተቐሚጥና፣ ነተን እኩባት ኣንስቲ ተዛረብናየን ይብል። ስለዚ ነዘን እኩባት ኣንስቲ ኣብ ጥቓ እቲ ሩባ እዮም ረኺቦሞ። ሕጂ እታ መጽሓፍ እንዳንበብናዮ ክንከይድ ከለና፣ ኖ ወንደር፣ ኣየገርምን እዩ ብዙሕ። እንተሪኹም ብዙሕ ናይ ብሉይ ኪዳን ጥቕስታት ኣብዘን ኣርባዕተ ምዕራፋት ናይ ፊልጵ ኣይንረክብን ኢና። ኣብዛ ከተማ እዚኣ ሜንሊ ኣይሁዳውያን ስለ ዘየለዉ፣ ናይ ካብ ኣሕዛብ ዝመጹ ኣመንቲ እዮም። ስለዚ ከምቶም ካልኦት መልእኽታትሲ ብዙሕ ናይ ብሉይ ኪዳን ጥቕስታት ገለ እናጠቐሰ ጳውሎስ ብናይ ብሉይ ኪዳን ሓሳባትን መረዳእታን ገይሩ ዝጽሕፍሲ፣ ኣብዚ መጽሓፍ ፊልጵ ክንመጽእ ከለና ከምኡ ዓይነት ነገር ኣይንረክብን ኢና። ስለዚ ገና ክትጅመር ከላ እውን ኣብ ግብረ ሃዋርያት ምዕራፍ 16 ከም ዝረኣናዮ ብዙሕ ኣይሁዳውያን ኣብታ ከተማ እቲ ኣይነበሩን፣ ቤት ጸሎት እውን ኣይነበሮምን። ኣርባዕተ ኣስማት እዮም ተጠቒሶም ኣብዛ መጽሓፍ እዚኣ። ኤጳፍሮዲጦስ ዝበሃል ተጠቒሱ ኣሎ። እቲ ገንዘብ ሒዙ ናብ ጳውሎስ ዝመጸ። ዳሕራይ ድማ ኣብ ምዕራፍ 4 ድማ ካልኦት ሰለስተ ሰባት ድማ ተጠቒሶም ኣለዉ። ክልተ ዝተባኣሳ፣ ሓደ ሓደ ግዜ እኮ ኣብ መጽሓፍ ቅዱስ ብዙሕ ጽቡቕ ገይሩ ሰብ ብሽሙ ከማን ኣይተጠቕሰን። ገሊኦም ድማ ብባእሲ ወይ ብዘይከውን ነገር ግን ምስ ሽሞም ኮፍ ኢሎም ኣለዉ። እዘን ደቂ ኣንስትዮ ሕጂ ብጽቡቐን ዘይኮነስ ግን ብባእሰን ምስ ሽመን እዩ ኮፍ ኣቢልወን። ዝክርወን ዶ? ስንጥኬን ኣውድያን። ክልተ እዘን ደቂ ኣንስትዮ ተባኢሰን እየን ኣብ ማሕበር። ኣራይ ክንመጹ ኢና። ሕጂ እቲ ባእሰን ማሕበር ኩሉ ዝፈልጦ ክኸውን ኣለዎ። ማለት እዚ መልእኽትስ ኣብ ማሕበር እዩ ዝንበብ። ስንጥኬን ኣውድያን ተባሂሉስ ማሕበር ኩሉ እዩ ክሰምዕ። ራብዓይ ተጠቕሰ ድማ ሲሲጎስ እዩ። ኣታ ሲሲጎስ ንስኻ እውን ደግፈን ይበሃል ኣሎ። ስለዚ ኣርባዕተ ኣስማት ኢና ኣብዚ መጽሓፍ እዚ ንረክብ። ሰለስቲኡ ናይ ግሪክ ሽም እዩ፣ ሓደ ድማ ናይ ሮም ሽም። ስለዚ እዛ መጽሓፍ እዚኣ ክንሪኣ ከለና ሲ ብሓፈሽኡ እዞም ሰባት እዚኦም ኣብዛ ማሕበር እዚኣ ዘለውስ ካብ ወገን ኣህዛብ እምበር ካብ ኣይሁድ ኣይኮኑ። ንመጀመርያ ግዜ ኣብዛ ሩባ፣ ጥቓ ሩባ ቤት ጸሎት ዝገብሩላ ዝነበሩ ምስ መጹ፣ ጎይታ ድረኸባ ናይ መጀመርያ ኣማኒት ኣብዛ ከተማ እዚኣ ልድያ ትበሃል እያ። ልድያ ኣብ ቁጽሪ 14 ልድያ ትበሃል ይብለና። ንኣምላኽ እትፈርሕ ሰበይቲ፣ በዓልቲ ከተማ ትያትራ፣ ሸያጢት ቀይሕ ሃሪ፣ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ክተድህብ ከኣ እግዚኣብሔር ልባ ከፈተል። ጳውሎስ ከም ዝበልኩኹም ናብ ቤት ጸሎት እናመጸ እዩ መጀመርያ ወንጌል ድሰብኽ፣ ወንጌል ድነግር። ኣብዛ ከተማ እዚኣ ግን ስለ ዘይረኸባ ኣብቲ ጥቓ ሩባ እዩ ገለ እኩባት ረኺቡ ናብአን መጺኡ። ኣብኡ መጺኡ ድማ ወንጌል ክነግር ከሎስ ንመጀመርያ ግዜ ኣምላኽ ልባ ዘኸፈተላ ልድያ ትበሃል። እግዚኣብሔር ይመስገን። እዛ ጓል ኣብዛ ከተማ እዚኣ፣ እዛ ሰበይቲ እዚኣ ኣብዛ ከተማ እዚኣ ንመጀመርያ ግዜ ጎይታ ልባ ከፊቱስ ተራኺብዎ። ዳሕራይ ንሳ እዚ ሓቂ ምስ በርሃላ ንክርስቶስ ኢየሱስ ምስ ረኸበቶ፣ ኣብ ቁጽሪ 15 እሳ ድማ ከምዚ ኢላቶ፣ "ከም ኣማኒት ትቆጽሩኒ እንድሕር ኮይንኩም ናብ ቤተይ ክትኣትዉ" ኢላ ግዲ በለቶም ይብለና። ናብ ቤቶም የእትያቶ። ልክዕ ሪኢኹም ኣለኹም? ልብና ብክርስቶስ ኢየሱስ ተኸፊቱ፣ ልብና ብኣምላኽ ተኸፊቱ ንጎይታ ክንፈልጥ ከለና፣ ንጎይታ ጥራይ ደይኮነስ ንደቂ ጎይታ ድማ ዘፍቱ ነገር እዩ ዘሎና። ሓደ መፍለጢኡ እሱ እዩ። ሓደ ኣማኒ በትክክል ንኣምላኽ ረኺቡ እንድሕር ኮይኑ፣ ንኢየሱስ ፈሊጡ እንድሕር ኮይኑስ፣ ናይ ኢየሱስ ንዝኾኑ ድማስ ክፈትዎም ክደልዮም እዩ ዝጅምር። ምልክታቱ ሓደ እሱ እዩ። ህብረት ህብረት ዘብለካ ተኾይኑስ ንሱ እዩ፣ ልብኻ ኢየሱስ ኣትዩ ኣሎ። ስለዚ ናይ ኢየሱስ ዝኾኑ ኣብ ደሙ ኣብ መስቀል ዝወለደልካ፣ ብደሙ ዝወለደልካ ድማ ካልኦት የሕዋትካ ድማ ዘድሊ ነገር ኣሎካ። ስለዚ ግዲ ኢላቶም እዛ ሰበይቲ እዚኣ፣ ንኡ ተው ኢላቶም። ናብ ቤታ እውን ኣትዮም። ንሳ ድማ ይብለና ኣብ ቁጽሪ 15፣ ምስ ስድራ ቤታ ምስ ተጠምቀት ከኣ ይብለና። ምስ ስድራ ቤታ እንታይ ኮይና እዛ ሰብ እዚኣ? ተጠሚቓ። ምስ ስድራ ቤታ ናብ እምነት መጽያ። ሹ ናብ ቤታ ክኣትዉ ግዲ ኢላቶም ይብለና። ስለዚ እዛ መጀመርያ ናብ ጎይታ ዝመጸት ኣብዛ ከተማ እዚኣ እዛ ልድያ እያ። ሹ ድማ ካልኣይ ድማ ካልእ ሰብ ድማ መጽያ። እዛ ሰበይቲ እዚኣ ድማ ኣበዮም ረኺቦማ? ኣብኡ ኣብቲ ጥቓ ሩባ ጸሎት ዝግበረሉ ቦታ እናኸዱ እንከለዉ ካልእ ሰብ ድማ ረኺቦም። ቁጽሪ 16፣ ኮነ ድማ ናብቲ ጸሎት ዝግበሮ ክንከይድ ከሎና፣ መንፈስ ጥንቆላ ዘለዋ ንጎይተታ ኸኣ በቲ ምጥንቋላ ብዙሕ እተርብሖም ዝነበረት ግዝእቲ ተጓነፈትና። ሓንቲ ካልእ ሰብ ድማ ረኺቦም። እዛ ሕጂ ዝረኸብዋ ድማስ መንፈስ ጥንቆላ ዝነበራ ግዝእቲ እያ፣ ባርያ እያ። ዋናታታ ድማ ገንዘብ ይረኽቡላ ነይሮም ማለት እዩ። ከምዚ ሓደ ኢንቨስትመንት እያ፣ በቃ ከምዚ ሓደ ሰብ ኣይኮነትን፣ ዳርጋ ከም ሰብ ኣይኮነትን ትሪት ድግበር ዘላ እዛ ሰብ እዚኣ። ትሕዝን ሰብ እያ። መንፈስ ጥንቆላ ዘለዋ እና ዋናታታ ድማ እቶም ዝገዝእዋ ዝነበሩ ድማስ just they make money ካብቲ እሳ ትገብሮ ነገር። ስለዚ እዛ ሰብ እዚኣ መጺኣ ደድሕሪ በዓል ጳውሎስ ክትስእብ ጀመረት ይብለና። እና ትስእቦም ነይራ። እዚኦም ባሮት ኣምላኽ እዮም ገለ ትብል። ትዛረቦ ጽቡቕ እዩ ዝመስል። ነገር ግን ጳውሎስ ድሕሪ ዝተወሰነ ግዜስ ዘወር ኢሉ እንታይ ገይርዎ? ነቲ መንፈስ ገኒህዎ። ነቲ መንፈስ ምስ ገንሆ እዛ ሰብ እዚኣ ሓራ ኮይና። ሓራ ምስ ኮነት፣ ነፃ ምስ ኮነት ግን ሽግር መፅዩ። ሽግር ድማ ከም ዝበልኩኹም እቶም ዋናታታ ገንዘብ ዝገብሩላ ስለ ዝነበሩ፣ ሕጂ እቲ መንፈስ እንድሕር ከይዱ ጥንቆላ የለን፣ ገንዘብ ክመጽእ ኣይክእልን እዩ። ስለዚ ንበዓል ጳውሎስ ሽግር ኣምጺኦምሎም። እዚኦም ሮማውያን ክንኮኖ ዘይግባእ ዓይነት ትምህርታት እዮም ዝምህሩ ኢሎም ጀሚሮም። ከም ዝበልኩኹም ሪታየርድ ዝኾኑ ናይ ሮማን ሶልጀርስ ዝቕመጡላ ስለ ዝኾኑ እዩ። ኣብ ግሪክ ከተማ ኮይናስ ሮማውያን ድብሉ ደለዉ። ሮማውያን ክንኮኖ ዘይግባእ ነገር ይምህሩ እዮም ኢሎም ሲ ኣብ ልዕሊኦም ሲ ናዕቢ ኣለዓዒሎም። እቲ እኩብ ህዝቢ ድማ ይብለና ቁጽሪ 22 ተላዕሎም። እቶም ሃለቑ ድማ ክዳውንቶም ገፊፎም ብሽመል ክዘብጥዎም ኣዘዙ። ብዙሕ ምስ ዘበጥዎም ከኣ ናብ ቤት ማእሰርቲ ኣተዎም፣ ነቲ ሓላው እሱራት ድማ ኣጽኒዑ ክሕልዎም ኣዘዙ። ንሱ እዚ ትእዛዝ እዚ ምስ ተቐበለ ኸኣ ናብቲ ውሽጢ ቤት ማእሰርቲ ኣእተዎም፣ ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ። ስለዚ እዞም ሰባት እዚኦም ነዛ ግዝእቲ መንፈስ ጥንቁልና ዝነበራ ሰብ ሓራ ምስ ወጸት፣ ዲሊቨርድ ምስ ኮነት፣ ንሳ ዋናታታ ብዘምጽእዎ ጸገም ናዕቢ በዓል ጳውሎስ ናበይ ተወርዊሮም? ናብ ቤት ማእሰርቲ። ጳውሎስ ኣብ ፊልጲ እቲ ተሓጎሱ ዝብሎ መልእኽቱ፣ ተሓጎሱ ዝብሎ መልእኽቱስ ኣብታ ከተማ ካብ ዝኣቱ እዩ ጀሚሩ። ግን ከምዚ ኩኑ ብምባል ደይኮነስ ብምዃን። ኣብ ቤት ማእሰርቲ የእትዮሞስ ተኣሲሩ እንከሎ እንታይ ይብለና ሽው? ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ። እቶም እሱራት ከኣ ይሰምዕዎም ነበሩ። ኢየሱስ ክርስቶስ ጎይታ እዩ። ወንጌል እናሰበኹ እዮም ሽግር መጺእዎም። ወንጌል እናሰበኹስ ቤት ማእሰርቲ ተደርብዮም። ኣታ ኣምላኽ፣ እቲ ዝኣዘዝካና እናገበርና ድማ ብፍሉይ መሪሕካና ናብዛ ከተማ እዚኣ መጺና። ወንጌል ካብ ምስባኽና ዝተላዕለስ እዚ ነገር እዚ ንምንታይ ኣባና ይወርድ? ንምንታይ እዚ ይኸውን? ኢሎምሲ ከማርሩ ኣይትረኽብዎን ኢኹም። እቲ ዳሕራይ ብመልእኽቱ ትእዛዝ ገይሩ ዘምጽኣሎም ነገርሲ መጀመርያስ ንሱስ ኣብዛ ከተማ እዚኣ ክኣቱ ዝኾኖ እሱ ባዕሉ ዝኾኖ ነገር እዩ። ቤት ማእሰርቲ ኣትዩ ግና እንታይ ይገብር ምስ ሲላስ? ይዝምሩ፣ የመስግኑ። ክብሪ ንኣምላኽና ይኹን። እናመስገኑ እናዘመሩ እንከለዉ ድማ ሽኡ ሓደ ነገር ኮይኑ እግዚኣብሔር ይመስገን። ልዳት ናይታ ቤት ማእሰርትስ እንታይ ኮይኑ? ተነቓኒቑ፣ ተናዊጹ። እግዚኣብሔር ኣምላኽ ዝተባረኸ ይኹን። ሓደ ሓውና ብቐዳማይ ቀዳም ሰብከና ነይሩ። ጳውሎስን ሲላስን ሲ ንኣምላኽ ከመስግኑ ክዝምሩሉ ከለውስ ኢሉ ኣምላኽ በቲ መዝሙሮም ሲ ተመሲጡ ዳሕራይ ቢት ሂዙሎም። ሰማይ ዙፋንካ ምድሪ ድማ መርገጺ እግርኻ እዩ ምሽ ዝብል። ስለዚ ኣምላኽ ከምዚኣ ጥራይ ገይሩ እግሩ ነቕነቕ ነቕነቕ እንተበላ እቲ ቤት ማእሰርቲ ሲ ሃሌሉያ መቃውሕ ደበለ ድማ ካብ ኩሎም ሲ በኢየሱስ ክርስቶስ ስም ሃሌሉያ እንታይ ኮነ ይብለና? ተፈትሐ። እዚኣቶም ሰባት ኣብ ቤት ማእሰርቲ ተዘቢጦም ተደርብዮም እዮም ዘለዉ፣ ግን ምስጋና ግን ካብኦም ኣይተወስደን። ንምስጋናኦም ዝወስድ ሽግር ግን ኣይመጾምን። ኣብ ገለ የእትዮም ኣሲሮሞም ኣለዉ፣ ግን ነዚ ግን ክኣስሮ ዝኽእል የለን። ነቲ ናይ ውሽጦም ነገር ግን ኣይተኣስረን። ኢየሱስ ክርስቶስ ጎይታ እዩ። ንስጋና ክኣስሩ ይኽእሉ፣ ነቲ ናይ ውሽጥና ነገር ግን መን ክኣስሮ ይኽእል? ክብሪ ንኣምላኽና ይኹን። ስለዚ እናመስገኑ እንከለውስ ካብ ማእሰርቶም ኩሉ ሲ ካብ ኣእዳዎም መቁሕ ገይሮም ኣሲሮሞም እዮም ዘለዉ። ሰንሰለት ኣብ ልዕሊኦም ኣትዩ ኣሎ። ኩሉ ግን ብጥስ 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 ኢሉ። ካብኦም ጥራይ ድማ ደይኮነስ ካብቲ ኩሉ ዝተኣስረ። ብምኽንያት በዓል ጳውሎስ ሲ ኩሉ ኣብቲ ቤት እቲ ዘሎ እሱር እዩ ተፈቲሑ። ኢየሱስ ጎይታ እዩ። ዘምልኽ ርኢኹም ሰማይ የነቓንቕ እዩ። ዘምልኽ ናይ ሰማይ ነገር ሲ ናብዛ ምድሪ እዚኣ የምጽእ እዩ። ኢየሱስ ጎይታ እዩ። ኣምልኾ ቀሊል ነገር ኣይኮነን። ብፍላይ ድማ ኣብ ነገራት ክንኣቱ ከለና፣ ኣብ ብዙህ ነገራት ክንከይድ ከሎና ሲ የሕዋተይ እናሓለፍና እንከሎናስ ግና ንእግዚኣብሔር ተመስገን ክንብሎ ከለና፣ ንእግዚኣብሔር እናምለኽናዮ ክንከይድ ከሎናስ ዝኸውን ነገር ኣሎ። ኢየሱስ ጎይታ እዩ። ፀሓይ እኳ ናብዛ ምድሪ እዚኣ ምስ መጸስ ማይ እንታይ ይኸውን መስለኩም? ይተንን ምሽ? ናብ ኢቫፖሬት ገይሩስ ናብ ላዕሊ ይኸይድ። ናብ ላዕሊ ዝኸደ ኢቫፖሬት ድገበረ ማይሲ ስቕ ኢሉ እኳ ኣይተርፍን እዩ። ዝናብ ኮይኑ ድማ መጽእ። እሞ ናተይን ናትኩምን ምስጋናስ ናብ ላዕሊ ኸይዱ ስቕ ኢሉ ዶ ይተርፍ መስለኩም? ዝደየበ ምስጋናና፣ ዝደየበ ኣምልኾናሲ፣ ዝደየበ ናትና መስዋዕቲ ስቕ ኢሉስ ኣብ ሰማይሲ ብትን ኣይብልን እዩ። ኢየሱስ ጎይታ እዩ። ይመጽእ ድማ እዩ። እዚ ምስ ኮነ፣ እቲ ሓላዊ ቤት ማእሰርቲ ኣጽኒኡ ክሕዞም መታን ነጊሮሞ እዩ ከይዱ። ኩሎም ዝኸዱ መሲልዎምሲ ገዛእ ርእሱ ቀትል ደልዩ። ኖ ኢልዎ ጳውሎስ። ማንም ካብዚ ዝኸደ የለን፣ ዝሃደመ የለን፣ ከምኡ ከይትገብር። ዳሕራይ እታ ኩነታት ርእይዋ እንድዩ። ኣብ ቅድሚ ኩሎም ኣብቶም ኩሎም እሱራት እኳ እንተዘይበሎም፣ ንኡ ኢልዎ። ናብ ደገ ኣውፅእዎ። እዚኣ ደኣ ምስጢር ኣላ ማለት እዩ። ገለ ነገርሲ ኣላ። ክረኽባ ኣለኒ ኢሉ እዛ ጉዳይ እዚኣ። ቁፅሪ 30 እንተሪኢኹማ፣ ናብ ግዳም ኣውፂኡ ኸዓ ጎይተተ ኢልዎ። ምእንቲ ክድሕንሲ እንታይ ክገብር ይግብኣኒ በሎም። ምእንቲ ክድሕንሲ እንታይ ክገብር ይግብኣኒ በሎም። እዘን ሕቶታት ልክዕ ከምዚኣ ትመስል ኣብ ምዕራፍ 2 ድማ ግብረ ሐዋርያት ተሓቲታ ኣላ። ሰብ ክርስቶስ ኢየሱስ ዝገበረሉ ነገር እንድሕር ተረዲኡ ክህቦ ዝግባእ ምላሽ እዩ ድማ ኣብዚ ዝነግሮን ኣብታ ግብረ ሐዋርያት ምዕራፍ 2 ድማ ናይ ሰብ ምላሽ እዘን ክልተ እየን። ንሱ እንታይ ተባሂሉ? ንሳቶም ከዓ ብጎይታ የሱስ እንታይ ግበር? እመን፣ ንስኻን ቤትካን ክድህን ኢኹም። ኣብ ምዕራፍ 2 ድማ ግብረ ሐዋርያት ልባቶም ምስ ተወግአ እንታይ ንግበር ምስ በሉስ ተነስሁ። ንስሓን እምነትን ናይ ሓንቲ ሳንቲም ክልተ ገጽ ዓይነት እየን። ናብ ክርስቶስ ኢየሱስ ንምምጻእ ምስ ኣምላኽ ንምትዕራቕ ዘድልያናስ እዚአን እየን። ክርስቶስ ኢየሱስ ዝገበሮ ነገር ብጎይታ ንኣምን ንንሳሕ ድማ። እንታይ ንግበር ንዝበሉ ሰባሲ ተነስሁ፣ እንታይ ንግበር ንዝበሉ ሰባሲ ብጎይታ ኣመኑ። እዚኣ እያ ተባሂላ። ስለዚ እዚ ሰብ እዚ ብጎይታ ብክርስቶስ ኢየሱስ እመን ኢሎሞ። እሱ እውን ከም ናይ ሊድያ እዩ ኮይኑ። ኣሃ ኢሉ። እዚኣ ንኣይ ጥራይ ኣይኮነን ድገብራ። ብሓቂ ድማ ድደሓነ ሰብ ካልእ ዘገብሮ ነገር እንታይ ይመስለኩም? ብሓቂ ክርስቶስ ኢየሱስ ኣብ ህይወቱ ደኣተወ ሰብ ቤተሰቡ ድፈልጦም ዘበሉ ኩሎም ሲ ክድህነሉ እዩ። በቃ ነዚ ጎይታ ክረኽቡሉ እዩ ድደሊ። ሓደ ሓደ ግዜ ኣነ ቁርብ ኣይርድኣንን፣ ግራ እዩ ደእትወኒ፣ ማለት ዊርድ ድኾነኒ። ድሂኖም ሲ ሰባት ኣይ በዓል ባባ ከይሰምዑ፣ በዓል ማማ ከይሰምዑ፣ ብትክክል ንጎይታ እንድሕር ረኺብካዮስ በዓል ባባ ማማ ክሰምዑ እምበር እዩ ቅንዓትካ ድኸውን። ብዘይ ምስምዖም ብዘይ ምድሓኖም እዩ እኮ ከማን ደሳቕየካ። ኣነ ሓፍተይ እያ ናብ ጎይታ መፅያ ንመጀመርያ። እሳ ናይ መጀመርያ እያ ካብ ቤተሰብና በኹርያ፣ ኣነ ድማ ናይ መወዳእታ እየ። ቅድሚ ነዊሕ፣ ቅድሚ ናጽነት ገለ ኣብ ዝነበረ ግዜ እያ ናብ ጎይታ መፅያ እና ብዙሕ ሰብ እውን ኣማና ይነበረ። ሕጂ ንመጀመርያ ግዜ ካብ ቤትናስ ንሳ እያ ድሒና። ልክ ክድህን ከለኹ ኢላትና ክልተ ነገር ሲ ብሓንሳእ ኣትዩኒ ኢላ፣ ሓጎስን ሓዘንን። እቲ ሓጎስ ጎይታ ብምርካባ እዩ። እቲ ሓዘን ድማ ዋ ኣነ ጥራይ ኣሕዋተይ ስድራይ ኣነ ጥራይ ክድሕን ጎይታ ከመይ ኢሉ ደኣ ገለ ዝብል እቲ ብጎይታ ዝረኸበቱ ሓጎስ ከማንሲ ክሳዕ ዘጥፍኣለይ ዳርጋ ዓይነት ኮይኑ ኢሉ። ዳሕራይ በቃ ብመልእኽቲ እዩ ጎይታ ጸናኒዋ። እስኺ ጥራይ እመኒ፣ ጸሊ፣ በብሓደስ ክመጹ እዮም ዝብል መልእኽቲ መጺእዋ እያ ተጸናኒኣ እምበር ከመይ ገይረ ደኣ ከምኡ እዩ ዘብለካ ክርስትና ብትክክል ተዲሒንካ። ሊድያ ናብ ቤታ እያ እቲኣቶም፣ ኣብ ቤታ ዘለዉ ኩላቶም እዮም ተጠሚቖም። እዚ ሰብኣይ እዚ እውን ከምኡ እዩ ገይሩ። ከመይ ጌርካ መድሓኒ ዝኣክል የሱስ ዝኣክል ረኺብካሲ ስቕ ትብል? ናትካ ጌርካ ጥራይሲ ከመይ ጌርካ ትሕዞ? ኩሉ ሰብ፣ ኩሉ ስድራ፣ ኩሉ ፈተውቲ፣ ኩሉ ኣብ ዙርያኻ ዘለዉ እምበር እዛ ቤተሰብነት ናይ ምድርስ ናይ ምድሪ ጥራይ ደይኮነስ ዘለዓለማዊ ክትኮነልካ እምበር ኢኻ ትምነ። ኣብ ምድሪ ትተርፍ ቤተሰብነት ጥራይ ከይከውን መታን። ኣሕዋትካስ ናይ ስጋ ኣብዛ ምድሪ እዚኣ ጥራይ ኣሕዋትካ። ናይ ዘለኣለም ክኾነልካ ኢኻ ትደሊ። ስለዚ እዚ ሰብ እውን ወሲድዎ። ንኡን ኣብ ቤቱ ዘለውን ኩላቶም ከኣ፣ ቁጽሪ 32፣ ቃል እግዚኣብሔር ነገርዎ፣ ኣምጺእዎም። ኣብ ቤቱ ንዘለዉ ኩላቶም ድማ ቃል እግዚኣብሔር ነገርዎም። በታ ሰዓት እቲኣ ብለይቲ ወሲዱ ኣቑሳሎም ኣሕጸቦም። ሽዑ ንሱ ምስ ኩሎም ስድራ ቤቱ ተጠምቀ ይብለና። እዚ ታሪክ ሽዑ ከምዚ ምስ በለ፣ ኣብ ቁጽሪ 40 ናይዛ ክትስረት ከላ ዝኾነ ክዛዝሞ ከሎ እቲ ታሪክ፣ ተመሊሶም ናብ ቤት ሊድያ ከም ዝኸዱ፣ ሽዑ ካብ ቤት ማእሰርቲ ወጺኦም ናብ ቤት ሊድያ ኣተዉ። ነቶም ኣሕዋት ምስ ረኣይዎም ከኣ መኣድዎም፣ ካብኡ እውን ሓለፉ ኢሉና ይዛዝም ማለት እዩ። ኣብዚ ታሪክ እዚ እንድሕር ኣስተብሂልኩም ኣለኹም እንተኾይንኩም፣ እዛ ማህበር እምበኣር መጀመርያ ግዜ ክትጅመር ከላ ሰለስተ ሰባት እዮም ድሒኖም። ሊድያ፣ ሽማ ዘይንፈልጣ ግዝእቲ፣ መንፈስ ጥንቆላ ዝነበራ፣ እዚ ድማ ሓላዊ ቤት ማእሰርቲ። እዞም ሰለስተ ሰባት እዮም ድሒኖም። እቶም ክልተ ምስ ቤተሰቦም። ንሳ ግን ምሽክነይቲ ቤተሰብ ኣለዋ ድዩ ገለ እውን ኣይፍለጥን። ዝገዝእዋ ጥራይ ከም ዘለዉ እዩ ዝፍለጥ። እቶም ዝገዝእዋ ድማ ሕጉስ ከማን ኣይኮኑላን። ብምኽንያቶም ንበዓል ጳውሎስ መከራን ሽግርን ኣምጺኦምሉ። ሰለስቲኦም ዝተፈላለየ ዓይነት ባክግራውንድ፣ ዝተፈላለየ ዓይነት ነገር ዘለዎም እዮም። ወንጌል ንኹሉ ዓይነት ሰብ ከም ዘድሊ ድማ የርእየኩም። ሊድያ ሃብታም ሰበይቲ እያ። ካብ ትያትራ እያ። ሃሪ እያ ትሸይጥ። እቲ ማለት ሃብታም እኮ ትፈልጦ ብምንታይ ይመስለኩም? እቲ ንግዳ ናይ ሓፋትም። ሕጂ ኣብ ገዛውትኻ ኣሎ ድዩ ኣብ ኤርትራ ኣይፈልጥን እየ። ኣብ ኢትዮጵያ እዚ እንዳ መደብ ጌርካ ሽጉርቲ፣ ድንሽ፣ ገለመለ፣ ብኣማርኛ ጉሊት ይበሃል። እንታይ ይበሃል ብትግርኛ? ኩዳ? ኣሁ በልባ ሜሪ? ኩዳር። ኩዳር ይበሃል። እቲ ሽጉርቲ ገለ እምኒ፣ እዚ ድንሽ ገለ ገለ ዝሽየጥ። ሕጂ ናቱ ነጋዳይ እንድሕር ኮይንካስ ሃፍታም ኣይኮንካን ምሽ? ናይ ገዛውቲ እታ እቶትካ ንባዕላሲ ካብ ኢድ ናብ ክስታይ እያ ክትከውን። እቲ ትሸጦሲ መጠንቲ ሓብትኻ እውን የርኢ ክብለኩም ደልየ። እዛ ሰብ እዚኣ ድማ ክቡር ነገር እያ ትሸይጥ። እቲ ቀይሕ ሃሪ ገለ ዝተባህለስ ሃፋትም ድገዝእዎ ነገር እያ ትሸይጥ። ክቡር እዩ እቲ ነገር። እሳ እውን ባዕላ እንታይ እያ ማለት እዩ? ሃፍታም ሰበይቲ እያ። ከተማኣ ድማ ስለ ዝተነግረና ካብ ኤሽያ ድማ እያ። እዛ ካልኣይቲ ዝደሓነት ድማ ድኻ ምሽክነይቲ እያ፣ ምንም ዘይብላ። ህይወታስ እሳ ባዕላ እኳ ዘይትውንን። ዝውንንዋ ካልኦት በዚ እተዊ በዚ ውፀኢ ዝብልዋ፣ ዘብልእዋ፣ ዘስትይዋ፣ ዘንብርዋ፣ ንኻልኦት ትነብር፣ ናይ እቶቶም ምንጪ ዝኾነት ኣዝያ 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 ተሕዝን ምሽክነይቲ ሰብ። ንዓ እውን ኢየሱስ መጺኡላ። ነታ ሃፍታም እውን መጺኡላ፣ ልባ ከፊትዎ። ነታ ምሽክነይቲ እውን ንዓ እውን ድማ መጺኡላ። ኢየሱስ ጎይታ እዩ። እቲ ሳልሳይ ድማ ሮማዊ እዩ። ሲቪል ሰርቫንት እዩ፣ ወተሃደር እዩ፣ ሓላዊ ቤት ማእሰርቲ እዩ፣ ጋርድ እዩ። ንኡን ድማ ኢየሱስ የድልዮ ነይሩ። ኢየሱስ ነቲ ድኻ የድልዮ፣ ኢየሱስ ነቲ ሃፍታም የድልዮ፣ ኢየሱስ ነቲ ወተሃደር ድዩ በዓል ስልጣን ድዩ ገለስ ንኹሉ የድልዮ። ኢየሱስ ክርስቶስ ጎይታ እዩ። ኣብዛ ከተማ እዚኣ እምበኣርሲ ጳውሎስ ክመጽእ ከሎ ንኢየሱስ ሂዙ ናብዛ ከተማ እዚኣ በዓል ጳውሎስ ሂዞሞ ክመጹ ከለውሲ ሰለስተ ዓይነት ሰባትሲ ናብ እምነት መጺኦም። በዚ ክንዛዝም እምበኣር እዛ ማህበር እዚኣ ብኸምዚ ዓይነት መንገዲ እያ ተሰሪታ ወይ ድማ ተጀሚራ። ካብቲ ዘንበብናዮ ግብሪ ሃዋርያት ምዕራፍ 16 ከም ንርድኦ፣ ፕሮባብሊ ሕጂ ብድሕሪኡ ኣብ ቤት ሊድያ እያ ተጀሚራ ትኸውን ማለት እዩ። ቁጽሪ 40 ክዛዘም ከለውንሲ ተመሊሶም ዝመጹስ ናብ ቤት ልድያ ምዃኑ ይነግረና። ኣብኡ ምኢዶም ካብኡ ከም ዝሓለፉ እውን ይነግረና። እዛ ማህበር ናይ ደቂ ኣንስትዮ ድማ መራሕቲ እውን ደለዎ እያ። ሊድያ ኣላ ኣብዚ። እተን ዝተባኣሳ እውን ተራ ሰባት ኣይኮነን፣ ኣገልገልቲ እየን። ደቂ ኣንስትዮ እየን ድማ ክልቲአን። ደቂ ኣንስትዮ ኣብ ኣገልግሎት፣ ደቂ ኣንስትዮ ኣብቲ እዮ ጎይታ ማዕረ ክንደይ ተራ ከም ዘለወን በቲአን እኳ ቁርብ ብኔጌቲቭ ሳይድ እኳ እንተኾነ ግን ብሊድያ ድማ ገለ ነገራት ድገብራ ደገልግላ ከም ዝነበራ ድማ ካብዚ መጽሓፍ እዚ ንምሃር። ኤኒወይ ክንጠቓልሎ ከለና እዛ ማሕበር እዚኣ ብኸምዚ ዓይነት መንገዲ እያ ተሰሪታ። ጳውሎስ ወንጌል ሂዙ ናብዛ ከተማ እዚኣ ክመጽእ ከሎ ከምቲ ዝረኣናዮ ግብረ ሃዋርያት 16 ዋጋ ኣኽፊልዎ እዩ። ብዙሕ ነገራት ኮይኖም እዮም። ሰብ ፊልጲ እውን ንጳውሎስ ድርስኡ ሰብ ድማ ይነበሩ። እቲ ዝገበረሎም ነገር፣ እቲ ሂዙሎም ዝመጸ ወንጌል፣ እቲ ዘገልገሎም ኣገልግሎት ድማ ዝርስኡ ድማ ሰባት ኣይኮኑ። ምኽንያት እዛ ደብዳቤ መጽሓፊኣ እውን ጳውሎስ ከም ዝበልኩኹም ንምስጋና እዩ ጽሒፍዋ። ሰብ ፊልጲ ኣብ ማሕበሮም ንዝግበር ጉዳይ ጥራይ ደይኮነስ ልቦም ገፊሕ ናይ መንግስቲ ኣምላኽ ኣረኣያ ዘለዎም ስለ ዝነበሩስ ጳውሎስ ኣብ ሮም ተኣሲሩስ ኣብ ሮም ዝግበር ዘይናትና እዩ ገለ ኣይበሉን። ኣብ ሮም ንዘሎ ጳውሎስ ሲ ገንዘብ ኣዋፂኦም በዚ ኤጳፍሮዲጦስ ኣቢሎም ገንዘብ ልኢኾም ናብ ጳውሎስ ማለት እዩ። ገንዘብ ጥራይ ድማ ኣይኮነን። እዚ ኣገልጋሊ ገንዘብ ኣብፅሕ ኣቢሉ ክምለስ ኣይኮነን ናብ ጳውሎስ መፅዩ። ጳውሎስ ኣብ ሮም ተኣሲሩ እዩ ዘሎ። ንጳውሎስ ከገልግሎ ድማ እዩ መፅዩ። ሕጂ ቤት ማእሰርቲ ከምዚ ናይ ሎሚ ኣይትሕሰብዎ። ኣብ ቤት ማእሰርቲ ሕጂ ክንኣቱ ከለና መንግስቲ ግድን ሲ ቤት ማእሰርቲ ምግቢ ገለ ቅርበልከ። ቀደም ከምኡ ዝበሃል የለን። ምግቢ ናትካ ጉዳይ እዩ። ናትካ ሰባት እዮም ዝምግቡኻ። እቲ ቤት ማእሰርቲ ኣይኮነን ደዳልወልካ። ስለዚ እዚ ሰብ እዚ ንጳውሎስ ክምግቦ መታን ከገልግሎ መታን እሱ ባዕሉ ዝገርም ሰብ እዩ። ዳሕራይ ክንመጾ ኢና ኣብ ምዕራፍ 2። ገንዘብ ጥራይ ደይኮነስ ህይወት እዮም እዚኦም ሰባት ሂቦም። እዚ እውን ህይወቱ እዩ ሂቡ መፅዩ። ብምኽንያት ሕማም እዩ ዳሕራይ ድምለስ ዘሎ እምበር ንጳውሎስ ሙሉ ንሙሉስ ከገልግሎ ኢሉ ይመፅዩ በቃ። ስለዚ እዞም ሰባት እዚኦም ምስ ጳውሎስ ፍሉይ ድኾነ ኣታችመንት እዩ ዘለዎ። ብገንዘብ ይድግፍዎ፣ ኣገልጋሊ ናቶም ሰብ ናቶም እውን ከገልግሎ መታን ንጳውሎስ ቀሪቦምሉ። ጳውሎስ እውን ከምዚ ኸማኹም ገይሩ ሲ ምስኣይ ኣብ ምሃብን ምቕባልን ሲ ዝተኣሳሰረ የለን። ፍጹም ፍሉይ ዝኾነ ሲ ምትእስሳር ምስ ጳውሎስ ዝነበራ ማሕበር እያ እዛ ማሕበር እዚኣ። ምዕራፍ 4 ቁጽሪ 10 እንድሕር ሪኢኹሞስ ካብ ቀደሙን ይሓስብሉ ከም ዝኾኖም እሱ ኩሉ ኣቋጺሩስ ክዛረብ ከሎ ትርእይዎ። ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ ሕጎስ ኣለኹ። ዘይሰለጠኩም ደኣ ኮይኑ እምበር ቀደም ከኣ ሓሲብኩም ነርኩም። ኣይሰለጠኩምን እምበር ካብ ቀደምሲ ትሓስቡለይ ኢኹም። I know that። ስለዚ ምስ ጳውሎስ ፍሉይ ዝኾነ ዝምድና፣ ፍሉይ ዝኾነ ርክብ፣ ፍሉይ ዝኾነ ሪሌሽንሽፕ ዘለዋ ማሕበር እያ እዛ ማሕበር እዚኣ። ጳውሎስ እውን እቲ ዝገበሩሉ ነገር ሲ ዘኪሩ ብዛዕባ እቲ ዝገበርዎ ነገር እናመስገነ ነዛ መልእኽቲ እዚኣ ጽሒፉሎም። እግዚኣብሔር ይመስገን። ጎይታ ይባርኩም። ሎም መዓልቲ ከምቲ ዝበልኩኹም ናብቲ ክፍሊ ኣይኣተናን፣ ግን እታ መጽሓፍ ብሓፈሽኡ እንታይ ከም ተመስል ከም መእተዊ ነዚ ርኢና ኣለና። ኣብዚ ቅጽል እቲ ምዕራፍ እንዳኣተና በብቁጽሩ ድማ እንዳራናዮ ክንከይድ ኢና። እግዚኣብሔር ይመስገን። በዚ ዝጸንሐ ትምህርቲ ወይ ድማ ቃል ኣምላኽ እግዚኣብሔር ብብዙሕ መንገዲ ክዛረበኩም ከም ዝጸንሐ ተስፋ ንገብር። ዝቕጽል ናይዚ ፕሮግራም እዚ፣ መቐጸልታ ናይዚ ፕሮግራም እዚ ማለት እዩ፣ ኣብ ዝመጽእ ዘሎ ሰሙን ከም ካልኣይ ክፋል ኮይኑ እዩ ክቕጽል። ስጋብ ሽዑ ንስኹም ድማ ነዚ ቻነል እዚ ሳብስክራይብ ብምግባር ኣፕ ቱ ዴት ኮንኩም ክትጸንሑ፣ ነዚ ትምህርትታት እዚ እውን ክትከታተሉ ሳብስክራይብ ብምግባር ነዚ ቻነል እዚ ክትጸበበዩ ብፍቕሪ ኣምላኽ ንጽውዓኩም። ከምኡ እውን ካልኦት ኣሕዋት ነዚ ፕሮግራም እዚ ወይ ድማ ነዚ መልእኽቲ እዚ ክሰምዕዎ እትደልዩ ኣሕዋት ሼር ኤንድ ላይክ ብምግባር ኣገልግሎትኩም ክትምልኡ ብፍቕሪ ኣምላኽ ንጽውዓኩም። ዝቐጽል ዘሎ ሰሙን ናይዚ መቐጸልታ ክፋል፣ በዚ ናይዚ ትምህርቲ እዚ መቐጸልታ ክፋል ክሳብ ንራኸብ ሰላም ኣምላኽ ምሳኻትኩም ይኹን። ሰናይ ቅነ።